ንኸይመጽእ ካብ ዝገብሩ ነገራት እቲ ቀዳማይ ቀንድን ዝብሎ ተመሳሳሊ ምርጫታት ክንመርጽ ከለና እዩ። ሓድሽ ዓመት ክመጽእ ከሎ መብዛሕትኦም ሰባት ክትሪኡ ከለኹም ነዚ ዓመት እዚ ክገብር እየ እናበሉ ብዙሕ መደባት የውፅኡ። ኮይኑ ግን እዞም ሓድሽ መደብ ሒዞም ዝመፁ ሰባት ሓድሽ ውፅኢት ክረኽቡ እንተደልዮም ሓደሽቲ ምርጫታትን ውሳኔታትን ክወስዱ ይግብኦም። እዞም ሰባት ነቶም ውሳኔታት ዝፍጽሙ ሰባት ግን ኣይኮኑን። ሓደስቲ መገድታት ህይወት እናወሰድኩም እንተዘይከድኩም ለውጢ ዘለዎ ህይወት ክትርእዩ ኣይትኽእሉን ኢኹም። እምበር እዚ ሕጂ ሒዘልኩም መጽእ ዘለኹ ካብ ዶክተር ጆ ዲስፔንዛ ዝተተርጎመ ጽሑፍ እዩ። ኣዝዩ ኣገዳሲ ንህይወትና ለውጢ ንኸነምጽእ ዝሕግዘና ስነ ልቦናዊ ትሕዝቶ እዩ። ንካልኦት ክባጻሕ ድማ ሼር ክትገብሩሎም ላብወኩም ናብቲ ትሕዝቶ ከብለኩም እየ። ሰናይ ምክትታል። ኣእምሮኹም ጥራይ ዘይኮነስ እቲ ኣብ ውሽጥኹም ዘሎ ባዮሎጂካዊ እውን ተመሳሳሊ እዩ ዝኸውን። ስርዓት ነርቭኹም፣ ሆርሞናትኩም፣ ኩሉ ነገር ተመሳሳሊ ይኸውን። ተግባራትኩም ሓደ እንተኾይኑ ተመሳሳሊ ስምዒታት እናተሰማዓኩም ተሓልፉ። ነቲ ነገር ብተደጋጋሚ እናገበርኩምሞ ምስ ከድኩም እቶም መትንታት ኣእምሮ ብሬን ሲርኪትስ ቀወምቲ መንበሪኹም ይኾኑ። ሽዑ ናብ መንነት ኣይደንቲቲ ወይ ድማ ናብ ኮግኒሽን ትሰግሩ እሞ ኣነ ከምዚ እየ ክትብሉ ትጅምሩ። ስለዚ ህይወትና እንተተዓዚብናዮ 95 ሚእታዊት ዝኸውን ከይሓሰብናዮ ኣብ ህይወትና ሴት ዝገበርናዮ ወይ ዘስተኻኸልናዮ ሓቂ እዩ። ባህርያትና፣ ሓሳባትናን ስምዒትናን ብምድግጋም ዝመፁና እዮም እምበር ባዕልና ዝመረፅናዮም ኣይኮኑን። ስለዚ ክንልወጥ እንተደሊና መጀመርያ ክንገብሮ ዘለና ነገር ንቑሓት ኮንሽስ ምዃን እዩ። ክሳብ ሎሚ ንህይወትና እናመርሑ ዘለዉ ሓሳባትናን ስምዒታትናን ከነስተውዕለሎም ይግባእ። ሓንሳብ ነዞም ነገራት ምስ ፈለጥናዮምን እቲ ቅዲ ፓተርን ምስ ፈለጥናዮን እስኪ ሎሚ ዝመረፅክዎ ምርጫ እዚ ይመስል ካብ ሕጂ ግን ክቕይሮ እየ ኢልኩም ብእትሓስብሉ መገዲ ኢንቴንሽን ካልእ ምርጫ ክትመርፁ ክትፍትኑ ከለኹም እቲ ናይ ቀደም መንነትኩም ንድሕሪት ክስሕበኩም ይጅምር። ጽባሕ እንተጀመርካ ይሓይሽ ሕጂ ንዓኻ ክኸብደካ እዩ። ንስኻ እኮ እዚ ኣይትኽእሎን ኢኻ እናበለ ነቲ ናይ ቀደም ስምዒታት የንፀባርቐልኩም። ሓደስቲ ነገራት ክትገብሩ ክትሓስቡ ከለኹም እዞም ዘይተስተውዕሉሎም ናይ ውሽጢ ድምፅታት ወትሩ ይመፁ እዮም። እዞም ሓሳባት እዚኦም ነቲ ናይ ቀደም መንነተይ ኣሲሮም ዝሕዙኒ እዮም ኢልኩም ክትፈልጡ ምስ ጀመርኩም ሽዑ እዩ እቲ ለውጢ ክመጽእ ዝኽእል። ንኣብነት ኣብ ህይወትኩም ሓጎስ እትደልዩ እንተኮይንኩም ሙሉእ መዓልቲ ንርእስኹም ክትዕዘቡ ይግባእ። ሙሉእ መዓልቲ እናማረርኩም እንተውዒልኩም እዞም ሓሳባት እዚኦም ካብ ሓጎስ የርሕቑኹም እምበር ናብኡ ኣየቕረቡኹምን። ስለዚ እዩ ቢ ኮንሽስ ኦፍ ዮር አንኮንሽስ ሃቢትስ ዝብለኩም። ለውጢ ክንርኢ እንተደሊና እዚ መገዲ እዚ ኣዝዩ ዘፍርሕ እዩ። ምክንያቱ እቲ ዝለመድኩምዎ መገዲ ኣይኮነን። እቲ እትነብርዎ ህይወት ነቲ እትፈልጥዎ ጥራይ እዩ። ስለዚ ንጽባሕ እንታይ ክኸውን ከም ዝኽእል ትፈልጡ ኢኹም። ኣብ ናይ ለውጢ መገዲ ግን እቲ ዝቕፅል ዝፍጠር ነገር ክትግምቶ ኣይትኽእልን ኢኻ። እዚ ዘይተፈልጠ ነገር አንፕሬዲክታብል ኣብ ውሽጥኹም ጭንቀት ክፈጥር ይኽእል። ክሳብ ሎሚ ኣካላትኩም ከም ኣዛዚ ኮይኑ ክመርሓኩም ጸኒሑ። ግናኸ ኣካላትና ናይ ኣእምሮና ኣገልጋሊ ክኸውን ነይርዎ። ግን ኣእምሮና ምጥቃም ስለ ዘቋረፅና ብኣካላትና እናተመራሕና ንኸይድ ኣለና። ክትልወጡ ክትብሉ ከለኹም ካብ ሕጂ ብኣእምሮይ ክሓስብ ኣለኒ ኢልኩም ንኣካላትኩም ክትነግርዎ ኣለኩም። ኣካላትኩም ዳግማይ ናይ ኣእምሮኹም ቦታ ክለቅቕ ኣለዎ። መብዛሕትኡ ሰብ ሓደጋ ዘለዎ ውሳነ ሪስክ ቴኪንግ ዴሲሽን ክውስን ስለ ዘይደሊ እቲ ሕሉፍ ክፉእን ኣሰቃቕን መኽሰርን ክነሱ ግና ስቕ ኢሉ ኣብኡ ክነብር ይመርጽ። ንረሲዑ ዘጉህዮ ዘበለ ኩሉ ኔው ኢሉ ሓደስቲ መደባትን ሓደስቲ ውሳነታትን ከይወሰነ በቃ ስቕ ኢሉ ነቲ ናይ ቀደም መንነቱ ሓቒፉ ክቕጽል ይውስን። ሓፈሻዊ ወዲ ሰብ ብባህሪኡ ነቲ ዘይፈልጦ ነገር ክጅምር ኣይደልን።
ግን ሓደስቲ ነገራት ዝፍጠር እንተሎ በቃ ምንም ከይረኣኻ ንፈጣሪ ኣሚንካ ሓደስቲ መዘማዕብለካን ዝሃንፀካን ንቕድሚት ዘገስግሰካን ውሳነ ደመና ከይረኣኻ ወይ ባዶ ዝኾነ ቦታ ቫኪዩም ኣብኡ ኾንካ ሓያል ውሳነ ምውሳን የድሊ። ኣእምሮይ ማዕስዩ ዝልወጥ እንተኢልኩም ካብዚ ንላዕሊ ክኸይድ ኣይክእልን እየ ኢልኩም ተስፋ ኣብ ዝቆረፅኩምሉ ግዜ ኣብቲ ዝተወዳእኩም ኮንኩም ክትውስኑ ከለኹም እዩ። ቀባፅ ውሳነ ክትውስኑ ከለኹም ኣእምሮኹም ከም ሓድሽ ተቐይሩ ኣሎ ማለት እዩ። እንታይ ዓይነት ሓሳባትን እምነታትን እየ ክሓድግ ዝደሊ ኢልኩም ሕሰቡ። እምነት ብሊፍ ማለት ብተደጋጋሚ እተሓስበ ሓሳብ እዩ። ስለዚ ኣብ ኣእምሮይ ክመላለስ ዝደልዮ ሓሳብ እንታይ እዩ ኢልኩም ንርእስኹም ሕተቱ። ብዛዕባ ባህርያትኩም እውን ተመሳሳሊ እዩ። ከምዚ ዓይነት ባህሪ ካብ ሕጂ ኣይገብርን እየ እንተኢልኩም እንታይ ዓይነት ባህሪ እየ ክገብር ኢልኩም ከዓ ክትሓስቡ ኣለኩም። ኣነ ዓይነይ ሰም የብል እሞ ኣብዚ ኩነታት እዚ እንታይ ክገብር ይሓይሽ ኢለ ይሓስብ። እዚ ሜንታል ሪሃርሳል ኣብ ኣእምሮኻ ምልምማድ ይበሃል። ሽዑ እቶም ናይ ኣእምሮ መትንታትኩም ብሬን ሲርኪትስ ክሰርሑ ይጅምሩ። ኣእምሮኹም ከም ሓቂ ገይሩ ይምዝግቦ። ሽዑ ኣእምሮኹም ናይ ዝሓለፈ መመዝገቢ ሪኮርድ ኦፍ ዘ ፓስት ዘይኮነስ ናይ መጻኢ ህይወትኩም ካርታ ማፕ ቱ ዘ ፊውቸር ይኸውን። ብተለማመድኩምሉ መጠን እቲ ነገር ኣውቶማቲክ እናኾነ ይመጽእ። ልክዕ ከም ምዝዋር መኪና ከይሓሰብኩምዎ ክትገብርዎ ትጅምሩ። ብተወሳኺ ንኣካላትኩም ብደረጃ ስምዒት ከተምህርዎ ከተለማምድዎ ኣለኩም። እቲ እትደልይዎ ነገር ገና ኣይመፀን፣ ኣእምሮኹም ግን ከም ዝመፀ ገይሩ ክሓስብን ክኣመንን ኣለዎ። ኣካላትኩም ድማ እቲ ናይ ዓወት ወይ ናይ ሓጎስ ስምዒት ሕጂ ክስምዖ ኣለዎ። ሓቂ ይኹን ብሓሳብ ዝመፀ ክልቲኡ ንኣእምሮ ሓደ እዩ። ስለዚ ሓደ ሓደስቲ ሓሳባት ሕሰቡ። ክልተ ነቲ እትደልይዎ ስምዒት ተለማመድዎ። ሰለስተ ከምቲ ክትኮንዎ እትደልዩ ሰብ ኮይንኩም ስርሑ። እዚኦም ሰለስተ ነገራት መንነትኩም ፐርሰናሊቲ ይቕይርዎ። መንነትኩም ምስ ተቐየረ ድማ ህይወትኩም ይቕየር። ብዙሕ ግዜ ሰብ ካብ ልቡ ክልወጥ ዝደሊ ኣዝዩ ሕማቕ ናይ ህይወት ኩነታት ምስ ኣጋጠሞ እዩ። ገለ ትራጀዲ ወይ ስብርባር ክመጽእ ከሎ እዩ ሰብ እቲ ጸገም ኣነ ባዕለየ ኢሉ ክሓስብ ዝጅምር። ንርእስኹም ከም ካልእ ሰብ ኮይንኩም ክትርእይዋ ከለኹም ሜታ ኮግኒሽን ይበሃል። ክልተ ምርጫታት ኣለውኹም። ሓደ ብቓንዛን ብመከራን ክትልወጡ ትኽእሉ። መብዛሕትኡ ሰብ ዝመርጾ እዚ። ክልተ ብሓጎስን ተነቓቂሕኩምን ኢንስፓይሬሽናል ክትልወጡ ትኽእሉ። እቲ ዝበለጸ መገዲ ግን እዚ እዩ። ንጎ ክትንስኡ ከለኹም በቲ ራእይኹም ተደሪኽኩም ተንስኡ። ካብቲ ዝሓለፈ ህይወትና ንላዕሊ ብዛዕባ መጻኢ ህይወትና ንሕሰብ። ሕጂ ዘለናሉ ዘመን ፍልጠት ጥራይ እኹል ዘይኮነሉ ነቲ ፍልጠት ናብ ተግባር ክንቅይሮ ዘድልየና ወይ ዝሓተና ዘመን እዩ። ስለዚ ሰባት ንቕድሚት ዘገስግሶም ውሳነታት ኢምፕሩቭመንት ዴሲሽንስ ጥራይ ክሓስቡ ይግባእ። እዚ ሕልመይ ክሳብ ክንደይ እየ ዝደልዮ ኢልኩም ሕተቱ። ሽዑ ኣብ ኣእምሮኹም ሓደስቲ ራእይታት ፍጠሩ። ነቲ ራእይ ብዝቐረጽኩምዎ መጠን ኣእምሮኹም ነቲ ሓድሽ ሓቂ ክለምዶ እዩ። ነዚ ኩሉ ስለ ዝተኸታተልኩምኒ የቐኒየለይ መምህር ክፍሎም መብራህቱ እየ። ምንጪ ጽሑፍ ዶክተር ጆ ዲስፔንዛ እዩ። ሰላም ቅንያት ሻሎም።